ምስጢር ወጺኡ። ቢቲ ነብሰ ጹር እያ። ሰላምታ ኣይረሳዕኹን ክቡራት ተኸታተልተይ፣ ከመይ ኣለኹም? ደሓን ዲኹም? በብዘለኹምዎ ሰላም ክትኮኑ እናተመነኹ፣ ሓደሽቲ ንዚ ገዛ ከምቲ ልሙድ ላይክ፣ ሸር፣ ሳብስክራይብ ብምግባር ምትብባዕኩም ኣይፈለየኒ ክብለኩም ይፈቲ። እምበኣርከስ ናይ ሎማዓንቲ ትሕዝቶና ወይ ከዓ ኣድያና ብዛዕባ ሊሊና ኣሌክስ ኮይኑ፣ ከምቲ ልሙድ ኣብ ዝሓለፈ ኣሌክስ ዘይተጸበዮ ነገር ሰሚዑ ናብ ገዛ ዳቢቲ ከም ዝተመለሰ ርኢኹምዎ ነይርኩም ኢኹም ክቡራት ቤተሰበይ። ቢቲ ሓሚማና ቀልጥፍ ምጻእ ኢላ ዓርካ ንቢቲ ከም ዝደወለትሉ ሓቢሩና ነይሩ ማለት እዩ። ይኹን ደኣ እምበር እቲ ሓቂ ናይ ቢቲ ምስጢር ክነግረኩም እየ ሎሚ። ንስኹም ብቻ ነዚ ቪድዮ ብላይክ ጀምርዎ ክብለኩም ይፈቲ። እምበኣርከስ ክቡራት ቤተሰበይ፣ ኣሌክስ ነገራት ንምርግጋዕ ኢለ ደኣ እየ ይቅርታ በልያ ንቢቲ ኢለያ። ይቅርታ ክትብላ እንከላ ደሞ ብልባ ሊሊ ይቅርታ ክትብላ ኣይከኣለትን እያ። ኣነ ግን ነቲ ነገራት ክረጋጋዕ ኢለ ንገዛይ ተመሊሰ እየ። ብጣዕሚ ጽቡቕ ነገር ከም ዝገበረት ሊሊ፣ ብጣዕሚ ደስ ዝብል ነገር ከም ዝገበረት፣ ይቅርታ በልያ ንቢቲ ኢልዋ ከይዳ ይቅርታ ከም ዝበለታ፣ እዚ እውን ንዓየይ ሰላም ዝፈጥር ምዃኑ እዩ እናበለ እዩ ኣሌክስ ማለት እዩ። ይኹን ደኣ እምበር ኣሌክስ ኣብ ገዛ ምስ ከድኩ ስልካ ደልቶ፣ ምስኣ ሰላም ክትበሃል ኣይደልን፣ ብስሩ ክትረኽባ ኣይደልን እየ ዝብል ምፍርራሕ ስለ ዝገበረትለይ፣ ሓዳር ወይ ከዓ ናብራ ከምዚ ኢልካ ኣይኮነን እዩ። ኣብ ቅድሚ ኣዕርኽተይ ናዋረደትኒ፣ እዙይ ንዓየይ ክብሪ ኣይኮነን። መጀመርያ ንዓየይ ትሕት ኢላ ክትምእዝዘንን ክተኽብረንን ኣለዋ ክብል ርእይቶኡ እናሃበ እዩ ማለት እዩ። ብርግጽ ሊሊ ምንም በደል ኣይነበራን እዩ። ንስኻትኩም ኢኹም ይቅርታ ክትብልዋ ነይርኩም። ግን ደሞ ምእንቲ ሓዳራን ምእንቲ ናብርኣን ኢላ ይቅርታ ብምባላ ሕጂ እውን ለባም፣ ጅግና፣ ጠንካራ ስለ ዝኾነት እያ። ኩሉ ነገር ኣስተውዒላ ስለ ዝኸድ እያ ማለት እዩ። ስለዚ ኣሌክስ ኣብዚ ሕዚ ሰዓት ካብ ቢቲ ክፍለ ኣይደልን እየ ዝብል ሓሳብ እዩ ሂቡ ዘሎ። ኣብ ዝሓለፈ በቃ ሓዳረይ ይሕሸኒ፣ ናብራይ ይሕሸኒ፣ ምሳኺ መሪፀ ኢሉ ንሊሊ መሪፁ ነይሩ። ይኹን ደኣ እምበር ሕዚ ሊሊ ተፈራርሐኒላ እያ። ስለዚ ሊሊ ስለ ተፈራርሐኒላ ኣነ ካብ ቢቲ እውን እነጭራሽ ክፍለ ኣይደልን እየ። ምኽንያቱ ንሳ ንዓየይ ኣብ ፀገመይ ነይራ እያ፣ ጠጠው ኢላ እያ። ሕዚ እውን ኣብ ጎና ግድን እየ ጠጠው ክብል። ስለዚ ኣብዚ ሕዚ ሰዓት ቢቲ ሓሚማ እያ ዘላ። ስለዚ ንቢቲ ሃንደበት ሓፍታ ደዊላ በጃኻ ንዓ ናብ ገዛ እያ ኢላትኒ። ሕዚ ከይደ ክሪኣ እየ፣ ዝፍጠር ነገር ደሞ ሓቢርና ክንሪኦ ኢና ኢሉ ኣብ ዝሓለፈ ቪድዮ ኣርእዩና ነይሩ ማለት እዩ። ይኹን ደኣ እምበር ቢቲ ሓሚማ እያ ጸኒሓቶ ኣብ ገዛ። ሓሚማ ምስ ጸንሐቶ ደሞ እንታይ እሞ ክሕግዝ፣ ብዝተኻእለኒ መጠን ሕክምና ዶ ክወስደኪ ወይ እንታይ ክሕግዝ ዝብል ሓሳብ ሂብወን ነይሩ ማለት እዩ። ይኹን ደኣ እምበር እዛ መሓዛኣ ድያ ሓፍታ ንሳ ኣሌክስ ኣብ ገዛ ከም ትሓድር ሎማዓንቲ፣ ምኽንያቱ ኣነ ናብ ናይ ስራሕ ቦታ እየ ይኸድ፣ ስለዚ ንሳ ኢኻ ኣብ ጎና ክትኮን እትኽእል ዝብል ሓሳብ ወይ ከዓ ርእይቶ እያ ሂባቶ ማለት እዩ። ይኹን ደኣ እምበር ኣሌክስ ኣይምችየንን እዩ፣ ምኽንያቱ ገዛይ ክኸይድ እየ ዝብል ኣብ ዝሃበሉ ሰዓት ቢቲ ሓፍትና ደሞ ጸገም የብሉን፣ ንስኻ ገዛኻ ኺድ፣ ምኽንያቱ ነገራት ደሞ ላብ ዝነበሮ ክምለስ ኣይደልን እየ፣ ስለዚ ንስኻ ላብ ገዛኻ ኺድ ኢላ ሓሳባ ሂባቶ ነይራ ማለት እዩ። ይኹን ደኣ እምበር ሃንደበት ሊሊ ሓፍትና ደዊላትሎም። ደዊላ ኣበይ ደኣ ኣለኻ ዝብል ሓሳብ ብዘቕረበትሉ ኣሌክስ ዳቢቲ ኣለኹ፣ ሕምዋ ክሪኣ ኸይደ ዝብል ከም ዝሃባ፣ ሊሊ ደሞ ሃንደበት ሰንቢዳ ሓሺኻኒ ድዩ ብድጋሜ? እንታይ ክትገብር ከይድካ? እንድሕር ሓሚማ ደኣ እንታይ ኮይንካ ንዓይ ከ ዘይምነገበርካኒ? ብሓደ ኮይንና ሓቢርና ዘይምረእናያ? ወይስ ድጋሜ ኢኻ ሓሺኻኒ ክትረኽባ ስለ ዝደለኻ እዩ ዝብል ሓሳብ እያ ሂባቶ ማለት እዩ። ይኹን ደኣ እምበር ኣሌክስ ንስኺ ከም ትሓስብዮ ኩሉ ነገር ኣይኮነን እዩ። ስለ ዝሓመመት እየ ከይደ ክሪኣ እዩ ኢልዋ ማለት እዩ። ሊሊ ሃንደበት ናብ ገዛ ቀስ እናበለት ደበኽ በለቶም። ንሳቶም ደሞ እናተሓቋቆፉ ኣብ ምንታይ እዩ ዝሕመኪ ኣሎ? ከመይ እዩ ዝገብረኪ ኣሎ? እናበሉ ኣጋጣሚ ኮይኑ ትረኽቦም ማለት እዩ። ሊሊ ሓፍትና ሃንደበት ብጣዕሚ ሰንቢዳ እዚ ሪኣ ማለት እዩ። ይኹን ደኣ እምበር ኣሌክስ ክትሪኣ ዲኻ መጺኻስ ወይስ እንታይ ደኣ ሕምምቲ ክርኢ እየ መጽየ እንደ ኣይበልካንን ዝብል ሕቶ ኣቕሪባትሉ ማለት እዩ። ይኹን ደኣ እምበር እወ ስለ ዝሓመመት ክሪኣ መጽየ። ስለዚ ኣብዚ ደሞ ጸኒሐ ከለኹ ኢልዋ ማለት እዩ። እዛ መሓዛኣ ንቢቲ እንታይ ኮይና እያ ሓሚማ ክብላ እንከሎ ኣሌክስ ኣጥብቕ ኣቢሉ ክሓታ እንከሎ ሊሊ ኣብ ዝሓለፈ ጨቕጭቓታ ነይራ። ብኡ እዩ እቲ ሕማማ። ምስጢር ናይ ሕማማ ሊሊ እያ ክትብል ርእይቶኣ ንኣሌክስ ሂባቶ ነይራ ማለት እዩ። ኣሌክስ ደሞ ብጣዕሚ እዩ ተናዲዱ። ምኽንያቱ ሊሊ ከም ዝጨቕጨቐታ ገይሩ እዩ ወሲድዎ ዘሎ ማለት እዩ። እና ክቡራት ቤተሰበይ ኣብዚ ሕዚ ሰዓት ሊሊ ብጣዕሚ ኣብ ከቢድ ኩነታት እያ ትርከብ ማለት እዩ። ምኽንያቱ ኣሌክስ ክእለ ኣይከኣለን እዩ። ንገዛኻ ምለስ፣ ተመለስ፣ ብሰናይ ሰላም ክንፈትሖ ነገራት ኢላቶ። እሺ ኢሉ ንገዝኡ ተመሊሱ። ይኹን ደኣ እምበር ሕዚ እውን ተመሊሱ እቲ ነገራት እናተጋደደ እዩ ዝኸድ ዘሎ ማለት እዩ። ንሳ ግን ሰላም ደልያ ፍቕሪ ደልያ እያ ከይዳ ናብ ገዝኣ ይቅርታ ዝበለታ እምበር ንሳ ኣብ ህይወታ ኣብ ሓዳራ ኣትያ ሕንፍሽፍሽ ዘእተየት ቢቲ እያ። ስለዚ እዚ ኩሉ ነገር ጸይራ ግን ሊሊ ብጣዕሚ ትዕግስተኛን ጸዋርን እያ። ምእንቲ ሓዳራ ምእንቲ ናብራኣ ኢላ ይቅርታ ከም ዝበለታ ርኢኹምዎ ነይርኩም ኢኹም ማለት እዩ። ስለዚ ኣብዚ ሕዚ ሰዓት ኣሌክስ ብጣዕሚ እዩ ዝገርም ማለት እዩ። እንድዒ ናበይ ኣንፈት እዩ ዝኸይድ ዘሎ? ንኹለና ዘተሓሳስበና ነገር እዩ ክቡራት ቤተሰብ። ዘይትግመት ሰብ ምዃን ብጣዕሚ እቲ ዝበለጸ እዩ ኣብዚ ሎሚ ግዜ። ኣሌክስ ኣብዚ ሕዚ ሰዓት ምስጢር መሕመሚኣ ቢቲ ሊሊ ትበሃል ኣላ። ንሱ ኣይኮነን እቲ ሓቂ። እቲ ሓቂ እንታይ እዩ እንተኢልኩም ኣብዚ ሕዚ ሰዓት ቢቲ ሓፍትና ነብሰ ጡር ምዃና እዩ ዝንገር ዘሎ ማለት እዩ ክቡራት ቤተሰበይ። ስለዚ ብጣዕሚ እዩ ዝገርም፣ ብጣዕሚ። ብዝኾነ ኣነ ብጣዕሚ እየ ሓዚነ። ኣሌክስ ብቻ ትገብሮ ዘለኻ ግበሮ፣ ጽቡቕ ኣይኮነን እዩ። ብቻ ንቢቲ ሓፍትና እውን ብሰላም የገላግልኣ። ምንም ክንብል ኣይንኽእልን ኢና። ዝተዋሃበካ ኣሜን ኢልካ ምቕባል እዩ። እና ክቡራት ቤተሰበይ ናይ ሎማዓንቲ ዝነበረና ትሕዝቶ እዚ ይመስል ነይሩ። ብዝቕጽል ብኻሊእ ትሕዝቶ እስካብ ንራኸብ ሰሰናዩ ንዓኹም እናበልኩ ነዚ ቪድዮ እተፈቲኹምዎ ከምቲ ልሙድ ላይክ፣ ሸር፣ ሳብስክራይብ ብምግባር ኣይትፈለዩና። ባይ ባይ።